ክቡራት ናይ መደበይ ተኸታተልቲ ከመይ ትኾኑ? ንእሽተይ ስለ ዘይጠዓመኒ ጠፊኤ ስለ ዝቐነኹ ይቕሬታ እንዳሓተትኩ፣ ብምኽንያት ናይ ኣቦታት መዓልቲ ሓደ መደብ ሒዘልኩም መፅየ ኣለኹ። ስጋዕ መጨረሻ ተኸታተሉ። ምሳኹም ዝጸንሕ ፀሃየ፣ ሓቢርኩም ምሳይ ንኽትጸንሑ ኣቐዲመ ብኽብሪ ይዕድም። እምበኣርከስ ፍቱዋት ናይ መደበይ ተኸታተልቲ፣ ኣቐዲመ ከም ዝነገርኩኹም በብዓመቱ ጁን 19 ወይ ኮላይ ብግእዝ ኣቆጻጽራ ሰነ 12 ዓለም ለኻዊ ናይ ኣቦታት መዓልቲ እዩ። ናይ ኣቦታት መዓልቲ ንምንታይ ምኽባር ተጀሚሩ? ብኸመይ ምኽባር ተጀሚሩ? ንመጀመርያ ግዜ እዚ በዓል እዚ ምኽባር ዝጀመረት ሃገር መን እያ? ምስ ከምዚ ዝተተሓሓዘ መደብ ሒዘልኩም መፅየ ኣለኹ። ሓቢርና ንጽናሕ። ናይ ኣቦታት መዓልቲ ምኽባር ዝተጀመረሉ ብ1908 ኣብ ዌስት ቨርጂንያ ኮይኑ፣ ኣብቲ እዋንቲ 360 ኣቦታት ናይ ማዕድን ምውፃእ ስራሕ ኣብ ስራሕ ተዋፊሮም እንዳሃለዉ ህይወቶም ብምስኣኖም፣ ሓደጋ ሃንደበታዊ ዝኾነ ሓደጋ ስለ ዘጋጠሞም፣ በዚ ምኽንያት ከቢድ ሓዘን ስለተፈጠረ፣ ናይቲ ዓዲ ኣመሓዳሪ ነቶም ብሓደጋ ዝሞቱ ኣቦታት ክብሪ ንምሃብ ናይ ኣቦታት መዓልቲ ንክኽበር ኣዊጁ ማለት እዩ። ስለዚ ናይ ኣቦታት መዓልቲ ምኽባር ዝተጀመረሉ ብ1908 ኣብ ዌስት ቨርጂንያ እዩ። ካብቶም 360 ከዓ እቶም 250 ኣቦታት ኣቦ ቆልዑት ስለ ዝነበሩ፣ ንዓኣቶም ነቶም በዚ ሓደጋ ዝተጎድኡ ቤተሰብ ንምሕብሓብ ካብ ዝብል ሓሳብ ዝተላዕለ ናይ ኣቦታት መዓልቲ ምኽባር ተጀሚሩ ማለት እዩ። እንተኾነ ግን እቲ ናይ ኣቦታት መዓልቲ ማለት ብ1908 ምስ ተኸበረ ኣብ ቀጻላይ ዓመት ከይተኸበረ ውዒሉ። ኣድህቦን ኣፍልጦን ስለ ዘይተገበረሉ እቲ በዓል ከይተኸበረ ውዒሉ ማለት እዩ። ቀጺሉ ከዓ ኣብ 1909 ብሓንቲ ጓል 16 ዓመት ሶኖራ ዝተባሃለት ቆልዓ ኣቦኣ ንዓዓ ሓዊሱ ንሓሙሽተ ኣሕዋታ ምስኣ ሻድሸይቲ ማለት እዩ ብዘይ ኣደ ስለ ዘዕበዮም፣ ነቦታት ክብሪ ክወሃቦም ኣለዎ ዝብል ሓሳብ ኣልዒላ ማለት እዩ። ሽዑ ነቲ ኣብ ቤተ ክርስቲያን እያ እዚ ሓሳብ እዚ ኣልዒላቶ፣ ማለት ኣብ ናይ እምነት ቦታ እዚ ሓሳብ እዚ ኣልዒላ ናይ ኣቦታት መዓልቲ ክኽበር ኣለዎ፣ ብፍላይ ከዓ ናይ ኣቦይ ዝተወለደሉ መዓልቲ ጁን 5 ስለ ዝኾነ፣ ስለዚ በዚ መዓልቲ እዚ ነቦታት ክብሪ ተዋሂብዎም ናይ ኣቦታት መዓልቲ ክኽበር ኣለዎ ዝብል ሓሳብ ኣልዓለት ማለት እዩ። ብ19 እዚ ዝኸውን ዘሎ መዓስ ማለት እዩ? ብ1909 እዩ ማለት እዩ። ናይ ሶኖራ ኣዲኣ ብሕርሲ ስለ ዝሞተት ኣቦኣ ከዓ ብዘይ ኣደ ንሽዱሽተ ቆልዑት ንዓዓ ሓዊሱ ማለት እዩ ንሽዱሽተ ቆልዑት ስለ ዘዕበየ ነቦታት ክብሪ ይግብኦም እዩ። ስለዚ ናይ ኣቦታት መዓልቲ ክኽበር ኣለዎ ኢላ ኣብ ቤተ ክርስቲያን ነቲ መደብ ዝመርሕ ነበረ፣ ነቲ ናይ እምነት ስርዓት ዝመርሕ ዝነበረ ፓስተር እዚ ሓሳብ እዚ ኣቕረበትሉ። ሽዑ ኣብቲ ናይ እምነት ቦታ እሳ ዘቕረበቶ ሓሳብ ተቐባልነት ረኺቡ ነይሩ ማለት እዩ። ቀጺሉ እንታይ እዩ ተገይሩ? ኩሉ ሰብ ንኽፈልጥ ወይ ኮላይ ነቲ ሶኖራ ዘልዓለቶ ሓሳብ ተቐባልነቱ ንምርግጋጽ ናይ ፌርማ ምትእኽኻብ ስራሕ ተገይሩ ማለት እዩ። ድሕሪ ናይ ፌርማ ምትእኽኻብ ስራሕ ኣብቲ ዓዲ ዝነበረ ኣመሓዳራይ ንኽፈልጥ ወይ ኮላይ ኣፍልጦ ንኽህብ ተገይሩ ማለት እዩ። ሽዑ እቲ በዓል ክኽበር ጀሚሩ። ካብ 1909 ጀሚሩ ናይ ፌርማ ምትእኽኻብ ስራሕ ምስ ተገበረ መብዛሕትኡ ሰብ እቲ በዓል ንክኽበር ወሲኑ፣ ተቐባልነቱን ረኺቡ ነይሩ ማለት እዩ። ሽዑ ግን ከይጸንሐ ሶኖራ ትምህርታ ወዲኣ ናብ ኮሌጅ ናብ ካልእ ዓዲ ምስ ከደት፣ ናብ ካልእ ሃገር ምስ ከደት፣ ከእንደገና ከዓ እቲ በዓል ምኽባር፣ እቲ ናይ ኣቦታት መዓልቲ ምኽባር ከእንደገና ተቋሪጹ ማለት እዩ፣ ተገዲፉ። ወይ ኮላይ ልክዕ ከም ናይ ኣዴታት መዓልቲ ኣድህቦ ኣይተገበረሉን ማለት እዩ። በዚ ምኽንያት ከእንደገና ተቋሪጹ። ናይ ኣቦታት መዓልቲ ምኽባር ዋላ ተተቋረጸ፣ ምኽባር ዋላ ተተቋረፀ ናይ ኣዴታት መዓልቲ ግን እንዳተኸበረ ነይሩ ማለት እዩ። ናይ ኣቦታት መዓልቲ ግን እኹል ኣፍልጦ ኣይረኸበን። ሓደ ሓደ ሰባት ኣዴታት እየን ብዙሕ ግደ ኣብ ሕብረተሰብ ኣዴታት እየን ብዙሕ ሸኽም ዘለወን ካብ ኣቦታት ንላዕሊ ምስ ደቀን እኹል ቀረቤታ ዘለወን መብዛሕትኡ ናይ ሕብረተሰብ ሸኽም ኣዴታት እየን ዝሽከምኦ ዝብል እምነት ስለ ዝነበሮም መብዛሕትኦም ሕብረተሰባት እቲ በዓል በዚ ምኽንያት ተቋሪፁ ማለት እዩ። ልክዕ ናይ ኣቦታት መዓልቲ ምኽባር ምስ ተገደፈ ከዓ ከእንደገና ናይ ኣቦታት መዓልቲ እኹል ክብሪ ንኽረክብ ዝፈጠረ ኣጋጣሚ ነይሩ። እዚ ኣጋጣሚ እዚ እንታይ እዩ? ካልኣይ ውግእ ዓለም ማለት እዩ። ኣብ ካልኣይ ውግእ ዓለም መብዛሕትኦም ናይ ኣሜሪካ ኣቦታት፣ ናይ ዩናይትድ ስቴትስ ኣሜሪካ ኣቦታት ኣብ ውግእ ተሳተፍቲ ነይሮም። ስለዚ ኣሜሪካ ንመብዛሕትኦም ኣቦታት ክብሪ ንምሃብ እቲ በዓል ክኽበር ኣለዎ ዝብል ሓሳብ ከእንደገና ተላዒሉ ማለት እዩ። ካብ 1939 ስጋብ 1945 ናይ ኣቦታት መዓልቲ ልክዕ ከም ናይ ኣዴታት መዓልቲ ምኽባር ተጀሚሩ። ነቶም ኣቦታት ንምብርትታዕ ዝገብርዎ ዘለዉ ኣስተዋፅኦ ኣፍልጦ ንምሃብ ማለት እዩ። ከምኡ እውን ኣብዚ ግዜ እዚ ዘ ግሬት ዲፕሬሽን ዝበሃል ግዜ እዩ ነይሩ። ምኽንያቱ ናይ ዓለም ኢኮኖሚ ብጣዕሚ ወዲቑ ዝነበረሉ ግዜ እዩ። ቁጠባ ናይ ዓለም ብብዙሕ መልክዑ ወዲቑ ዝነበረሉ ግዜ ስለ ዝነበረ ንኸምኡ ነቲ ናይ ንግዲ እንቅስቃሴ ንኽመሓየሽ ናይ ኣቦታት መዓልቲ ኣስተዋፅኦ ገይሩ ማለት እዩ። ከይፀንሐ ከዓ ልክዕ ከም ናይ ኣዴታት መዓልቲ ኣይቀፀለን፣ ተቋሪፁ ማለት እዩ። ብዓለም ለኸ ደረጃ እውን ተቐባልነት ኣይረኸበን። ምኽንያቱ ሕጂ እውን መብዛሕትኡ ሕብረተሰብ ኣዴታት እየን ብዙሕ ኣብ ሕብረተሰብ ኣስተዋፅኦ ዘለወን ብምባል ናይ ኣቦታት መዓልቲ ክኽበር የብሉን፣ ኣዴታት እየን ብዙሕ ድኻም ዘለወን። ስለዚ መብዛሕትኡ ሕብረተሰብ ከምኡ ዓይነት ኣመለኻኽታ ስለ ዝነበሮ እቲ በዓል ቀፃልነት ኣይረኸበን፣ ከእንደገና ከዓ ተቋሪፁ ማለት እዩ። ኣብ መጨረሻ ኣብ 1972 ናይ ኣሜሪካ ኮንግረስ ኦፊሻሊ ብዕሊ ኣፅዲቕዎ ማለት እዩ። ስለዚ ናይ ኣቦታት መዓልቲ ብዕሊ ዝፀደቐሉ እዚ ሓሳብ ካብ ዝለዓል ድሕሪ 60 ዓመት ማለት እዩ። ብኮንግረስ ደረጃ ብናይ ኣሜሪካ ኮንግረስ ተቐባልነት ረኺቡ ብዕሊ ፀዲቑ፣ እቲ ሓሳብ ፀዲቑ ብሃገራዊ ደረጃ ከምኡ እውን ብዓለም ለኸ ደረጃ ምኽባር ጀሚሩ ማለት ተኸቢሩ ንኽውዕል ተኣዊጁ ማለት እዩ። ስለዚ ናይ ኣቦታት መዓልቲ ምኽባር ዝተጀመረሉ ናይቲ ታሪኽ ኣመፃፅኣ እዚ ይመስል። ርሑስ ናይ ኣቦታት መዓልቲ ንክኾነልና እንዳተመነኹ ነዊሕ ዕድመን ጥዕናን ንኹሎም ኣቦታት ይምነ። ሓቢርኩም ምሳይ ስለ ዝፀናሕኩም ኣዝየ እየ ዘመስግን። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀፃላይ ብኻልእ መደብ ክንራኸብ ኢና። የቐንየለይ። ሰላም ኩኑ።